ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ሲኔማ ሰመረ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ንመበል 105 ግዜኡ ዝካየድ ዘሎ ጂሮ ዲ ኢታልያ ሎሚ ሰንበት ብናይ ሳልሳይ መድረኹ ቀጺሉ ውዒሉ። ቅድሚ ናብ ናይ ሎሚ ውጽኢት ምስጋርና ግን ናይ ትማሊ ዝተመዝገበ ውጽኢታት ከነዘኻኽረኩም። ትማሊ ኣብ ካልኣይ መድረኽ ተቐዳደምቲ ናይ ውልቂ ናይ ግዜ ክሮኖሜተር እዮም ኣካይዶም። እዛ ኣብ ርእሰ ከተማ ሃንጋሪ ቡዳፔስት ዝተኻየደ ጸወታ ተቐዳደምቲ 9.2 ኪሎ ሜተር እዮም ሸፊኖም። ኣባል ክለብ ባይክ ኤክስቸንጅ ብሪጣናዊ ምኩር ተቐዳዳማይ ሳይሞን ያተስ ድማ ንውድድሩ ብ11 ደቂቕን 50 ካልኢትን ቀዳማይ ብምዃን ዕዉት ካልኣይ መድረኽ ጂሮ ዲ ኢታልያ ክኸውን በቒዑ። ኣብ ቀዳማይ መድረኽ ንኤርትራዊ ቢንያም ግርማይ ብናይ ቋሕ ሰም ፍልልይ ኣብ ቅጽበታዊ ውድድር ዝሰዓሮ ሆላንዳዊ ማቲው ቫንደርፖል ድማ ብ3 ካልኢት ድሒሩ ካልኣይ ደረጃ ክሕዝ እንከሎ፣ ወዲ ሃገሩ ቶም ድሞሊን ድማ ብ5 ካልኢት ድሒሩ ሳልሳይ ደረጃ ሒዙ። ኣብ ቀዳማይ መድረኽ ኣብ በኹሪ ናይ ግራንድ ቱር ውድድሩ ካልኣይ ደረጃ ዝሓዘ ኤርትራዊ ቢንያም ግርማይ ካብ ዕዉት ሳይሞን ያተስ ብ42 ካልኢት ድሒሩ መበል 57 ደረጃ ሒዙ ውድድሩ ዛዚሙ እዩ። ኣባል ክለብ ኣንድሮኒ ጂጋቶሊ ናትናኤል ተስፋጽዮን ብ1 ደቂቕን 9 ካልኢትን ድሒሩ መበል 130 ደረጃ ክሕዝ እንከሎ፣ ካልእ ኤርትራዊ ኣባል ክለብ EF ኤዱኬሽን ኦሎምፒካዊ መርሃ ቅዱስ ድማ ካብ ዕዉት ኣዳም ያተስ ብ1 ደቂቕን 14 ካልኢትን ድሒሩ መበል 146 ደረጃ ብምሓዝ እዮም ንውድድሮም ዛዚሞም። ናብዚ ናይ ሎሚ ዝተኻየደ ሳልሳይ መድረኽ ምስ እንምለስ፣ ተቐዳደምቲ ካብ ካፕሶቫር ተበጊሶም ኣብ ባላንትፎርድ ዝተዛዘም ናይ 201 ኪሎ ሜተር ናይ ጽርግያ ውድድር እዩ ተሰሪዑሎም። ኣብ ቀዳማይ መድረኽ ካልኣይ ደረጃ ብምሓዙ ንብሉጽ መንእሰይ እትወሃብ ጻዕዳ ማልያ ክመልሳ ዝኸኣለ ቢንያም ግርማይ ኣብዛ መድረኽ እታ ጻዕዳ ማልያ ንኢጣልያዊ ማቴዎ ሰብሬሮ ኣረኪቡ ናብቲ ልዑል ግምት ዝተገብረሉ ሳልሳይ መድረኽ ኣትዩ። ይኹን እምበር ኩለን ማልያታት ኣብ መድረኽ ክረኣያ ኣለወን ብዝብል ሕጊ UCI መሰረት ቢንያም ግርማይ ኣብዛ መድረኽ ነታ ካልኣይ ደረጃ ኮይኑ ዝመርሓላ ዘሎ ሮዛ ናይ ነጥቢ ማልያ ለቢሱ እዩ ኣትዩ። እዛ መድረኽ ኣብ ሰጣሕ ጎልጎል ትካየድ ከም ምንባራ መጠን ንናሽኳ ተቐዳደምቲ ከተርብሕ እዩ ትጽቢት ተገይርላ። ካብዚ ብተወሳኺ ሓበን ኤርትራ ዝኾነ ቢንያም ግርማይ ኣንጻር ዝበለጸ ቮላችስታ ዓለምና ዝኾነ ማርክ ካቨንድሽ ኣብ መስመር መዛዘሚ ሕንጻጽ ዘካየዶ ቅልስ ንመላእ ኣፍቃሪ ቅድድም ብሽክለታ ኤርትራ ብሃንቀውታ ክጽበዮ ዝወዓለ እዩ ነይሩ። ድሕሪ 9 ዓመታት ናብ ጂሮ ዲ ኢታልያ ዝተመልሰ እንግሊዛዊ ማርክ ካቨንድሽ ነዛ መድረኽ ክዕወተላ ከም ዝኽእል እዩ ቅድሚ እቲ ውድድር ኣብ ዝነበረ ትንበያ ተገሊጹ። ዓባይ ጉጅለ ማለት ፔሎቶን ብዘገምታ ነታ ሃዲማ ዝወዓለት ጉጅለ ድሕሪ ምርካባ ብሓንሳብ እያ ኣብ መስመር ቅጽበታዊ ውድድር ተራኺባ። ተቐዳደምቲ ክለብ ኪክ ስቴፕ ንቮላችስቶ ማርክ ካቨንድሽ ንምዕዋት ክሳብ ናይ መወዳእታ 300 ሜትሮ ክቃለሱ እንከለዉ፣ ተቐዳደምቲ ኢንተርማቸ ዋንቲ ጎበርቲ ግን ጸወታ ንክዛዘም 1 ኪሎ ሜተር ምስ ተረፎ እዮም ንድሕሪት ኣንሳሒቦም። እዚ ድማ ንቢንያም ግርማይ ዋጋ ዘኽፍል ዘይዕዉት መደብ ዋንቲ ጎበርቲ እዩ ተባሂሉ ክግለጽ ይከኣል። ይኹን እምበር እቲ ዘይጸዓድ ቢንያም ግርማይ ካብ ደቂ ጋንቱ ከይተጸበየ ነቲ ዝበለጸ ቮላችስታ ዓለምና ማርክ ካቨንድሽ ንምግጣም ኩሉ ዝከኣሎ ገይሩ ኣብ ቅድሚት ተገዲሙ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድሕሪ 2013 ንፈለማ ግዜ ናብዚ መድረኽ ዝተመልሰ ማርክ ካቨንድሽ ንውድድሩ ብ4 ሰዓትን 56 ካልኢትን 39 ንኡስ ካልኢትን ቀዳማይ ደረጃ ብምሓዝ መበል 16 ናይ መድረኽ ዓወቱ ኣብ ጂሮ ዲ ኢታልያ ኣመዝጊቡ። ፈረንሳዊ ኣርናው ዲማረን ኮሎምቢያዊ ፈርናንዶ ጋቬራ ካብ ዕዉት ካቨንድሽ ግዜ ከይከሰሩ ካልኣይን ሳልሳይን ደረጃ ብምሓዝ ውድድሮም ዛዚሞም። ኣብ ንኡስ ዕድሚኡን ሓጺር ተመክሮኡን ኣንጻር ዓበይትን ብሉጻት ቮላችስታታት ዓለምና ዝተጠማጠመ ኤርትራዊ ኣባል ኢንተርማቸ ዋንቲ ጎበርት ዝኾነ ቢንያም ግርማይ ካብ ዕዉት ማርክ ካቨንዲሽ ግዜ ከይከሰረ ራብዓይ ደረጃ ብምሓዝ ውድድሩ ዛዚሙ። በዚ መሰረት ብውህሉል ግዜ ሆላንዳዊ ማቲው ቫንደርፖል ብ9 ሰዓትን 43 ደቂቕን 50 ንኡስ ካልኢትን ቀዳማይ ብምዃን ንጂሮ ዲ ኢታልያ 2022 ክመርሖ እንከሎ፣ ብሪጣንያዊ ሳይሞን ያተስ ብ11 ካልኢት ድሒሩ ካልኣይ ደረጃ ክሕዝ፣ ሆላንዳዊ ቶም ድሞሊን ብ16 ካልኢት ድሒሩ ሳልሳይ፣ ኢጣልያዊ ማቲው ሶብረሬ፣ ሆላንዳዊ ዊኮ ኬልደርማንን ብሪጣንያዊ ቤን ቱለትን ብተመሳሳሊ ብ24 ካልኢት ድሒሮም ካብ ራብዓይ ክሳብ ሻድሻይ ንዘሎ ደረጃ ክሕዝዎ ክኢሎም ኣለዉ። ኤርትራዊ ኤርትራዊ ቢንያም ግርማይ ካብ መራሒ ቫንደርፖል ብ43 ካልኢት ድሒሩ መበል 19 ደረጃ ክሕዝ እንከሎ፣ ኣባል ክለብ ኣንድሮኒ ጂጋቶሊ ናትናኤል ተስፋጽዮን ካብ መራሒ ቫንደርፖል ብ3 ደቂቕን 12 ካልኢትን ድሒሩ ካብ ዝነበሮ መበል 106 ደረጃ ናብ መበል 102 ደረጃ ሓኺሩ ኣሎ። ኣብ ናይ ነጥቢ ቫንደርፖል ብ62 ነጥቢ ቀዳማይ ኮይኑ ክመርሕ እንከሎ፣ ቢንያም ግርማይ ብ55 ነጥቢ ካልኣይ፣ ዕዉት ሳልሳይ መድረኽ ማርክ ካቨንዲሽ ድማ ብ53 ነጥቢ ካብ ዝነበሮ መበል 25 ደረጃ ናብ ሳልሳይ ደረጃ ደይቡ። ኣብ ናይ ኣንበሳ ዓቐብ ጀርመናዊ ሪክ ዘቤል ብ5 ነጥቢ ቀዳማይ፣ ሆላንዳዊ ፓስካል ኢንክሆርን ብተመሳሳሊ 5 ነጥቢ ካልኣይ፣ ቫንደርፖል ብ3 ነጥቢ ሳልሳይ፣ ኤርትራዊ ቢንያም ግርማይ ድማ ብ2 ነጥቢ ራብዓይ ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ኢጣልያዊ ማቲው ሶብሎሬ ብ9 ሰዓትን 44 ደቂቕን 14 ካልኢትን ቀዳማይ ኮይኑ ክመርሕ እንከሎ፣ ብሪጣንያዊ ቤን ቱለት ብተመሳሳሊ ሰዓት ካልኣይ ደረጃ፣ ኖርዌጃዊ ቶቢያስ ቮስ ድማ ብ4 ካልኢት ድሒሩ መበል ሳልሳይ ደረጃ ሒዙ ኣሎ። ኣብ ቀዳማይ መድረኽ ነዛ ማልያ ክለብሳ በቒዑ ዝነበረ ኤርትራዊ ቢንያም ግርማይ ካብ መራሒ ሶብሎሬ ብ19 ካልኢት ድሒሩ ሻውዓይ ደረጃ ሒዙ ኣሎ። ብጋንታ ሆላንዳዊት ጃምቦ ቪዝማ ብ29 ሰዓትን 12 ደቂቕን 45 ንኡስ ካልኢትን ኣብ ቅድሚት ኮይና ትቕልሶ ኣላ። ብሪጣንያዊት ኢኒዮስ ብ11 ካልኢት ድሒራ ካልኣይቲ፣ ኣውስትራልያዊት ቲም ባይክ ኤክስቼንጅ ድማ ብ16 ካልኢት ድሒራ ሳልሳይ ደረጃ ሒዛ ኣላ። ናይ ቢንያም ግርማይ ጋንታ ኢንተርማቼ ዋንቲ ጎበርት ድማ ካብ መራሒት ጃምቦ ቪዝማ ብ1 ደቂቕን 25 ካልኢትን ድሒራ መበል 11 ደረጃ ሒዛ ናብ ራብዓይ መድረኽ ኣቕኒዓ ኣላ። ጂሮ ዲ ኢታልያ ጽባሕ ሶኒ 9 ግንቦት ድሕሪ ምዕራፉ፣ ሰሉስ ተቐዳደምቲ ካብ ኣቮላ ተበጊሶም ኣብ ኤትና እትዛዘም ናይ 172 ኪሎ ሜትር ዓቐበት ዝዓብለሎ ውድድር ከካይዱ መደብ ተሰሪዕሎም ኣሎ። ኣብዛ መድረኽ ድማ እቶም ዛጊት ምስ ብሉጻት 10 ዘይተቐልቀሉ ዘለዉ ናይ ግዜ ተወዳደርቲ ናብ ሰደቓ ክምለሱላ ዝኽእሉላ መድረኽ ምዃና ብኣግኡ ይግለጽ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ሎሚ ዘቕረብናልኩም ዕለታዊ ጸብጻብ ጂሮ ዲ ኢታልያ ኣብዚ ንዛዝም። ኣብ ቀጻሊ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።